راديو إيرنا راديو إيرنا كاب كتما باريس محلالة لإرتوان غازت إنياتا زدالو نتس راديو آماني الجرماية سلام أب كل قرنات على متركبو بساتلايت إنترنتن حتصير معبلن التكتاتلونا كبرى سمعتي لومي ربع كل تهتكمتي كل تشحن 10 ناي ساعة زي تعزتونا يفلمالو مكتالكم بخبر نعدم أب غوندر كباب تشلقاب استخايدة ناي بيهر قجت أستات 10 سبات كم زموتو يقلت علو مرحة كينيان سومالن أبزا سحبهم زلو قدات تميايتهم حوتي مروخات زركبهم أستات 300 أسرات بناتسا أفانيو هذه إذاعة إرنا زينو بزرزر أب غوندر كباب تشلقاب سالست زياب استخايدة ناي بيهر قجت بوحدو 10 سبات كم زتقتلو وكيل راديو إرنا كابتوبوتا نزركبون يعين مسخاكر بمكاسر رقاقيتو بتي منقو عطقاتن وتهدرات كل الامحران استخايدة قجت حيالو كم زقصلو زحبرو تومني عين مسخاكر ريسان قسلاتن وتهدرات ناي تكلل أززو نابز التباهل معسكر كوسدو كم زرأيو تقيسهم اتقجت منقو عطقات كمانتن فولي حيلي كل الامحران كم استخايدة زملكتو كالوت منشتات بوغنهم أب غوندر كباب أززو كبيد وطرات سفينو كم زلو عملكيتهم أب كل الامحرا منقو تولادو كمانتن بهرم حران نايمن النتن والنت مريتن قجتات ككايد مصنحو زفلتيو መንግስቲ ኢትዮጵያ ነተጸጸኒሑ ኣብ ኩሉ ኩርናዓት ሃገር ዝነጥቅ ዘሎ ናይ ብሔር ግጭታት ከኽውሎ ይጽዕር ከም ዘሎ ዝገለጹ ዝተፈላለዩ ወገናት ሃገር ኢትዮጵያ ገና ካብዚ ሓደጋዚ ከም ዘይተናገፈት ኣተሓሳሲቦም ፕሬዝደንታት ኬንያን ሶማልን ንክልቲአን ሃገራት ኣብ ዘሳሓብ ዘሎ ጉዳይ ተመያይጦም እቶም በራሕቲ ጎንጎንቲ ኣብ ኒውዮርክ ዝተኻየደ መበል 74 ሓፈሻዊ ጉባኤ ሕቡራት ሃገራት ኣብ ዘካየድዎ ርክብ ንክልቲአን ሃገራት ኣተፋኒኑ ዝርከብ ጉዳያት ብዘተን ዲፕሎማስን ክፍታሕ ኣብ ዝብል ጉዳያት ከም ተዘራረቡ ዲፕሎማሰኛታት ኣረጋጊጾም እቲ ርክብ ብእዋናዊ ኣቦ ወንበር ሕብረት ኣፍሪቃን ፕሬዝደንት ግብፅን ዓብደልፈታሕ አልሲሲ ዝተማእከለ ኮይኑ ፕሬዝደንት ጅቡቲ እስማኤል ዑመር ገለውን ተረኺቡ ነይሩ بسفيح مايوي كفال مسحاب زركبا كينيان سومالن متفنانن እናባእሰ ዶባት ክሳብ ምዕጻው ቀጥታው በራታት ክሳብ ምእጋድን ኣምባሳደራት ክሳብ ምስጓግን በጽሕንየን ኣብ ልዕሊ እዚ መንግስቲ ኬንያ ካብ ሶማል ተፈልየን ናይ ገዛ ርሰን ምሕዳራት ንዘቆማ ዞባታት ሶማል ወግዓዊ ኣፍልጦ ክሳብ መሃብ ዝበጽሕ ስጉምቲ ከም ዝወሰደዩ መንግስቲ ሶማል ዝወቀስ ንፕሬዝደንት ኬንያ ሁሩ ኬንያታን ፕሬዝደንት ሶማል መሐመድ ፋርማጆን ናብ ናይ ዘተ ማዕድን ምቅራቦም ኣቐዲሙ ብቐዳማይ ሚኒስተር ኢትዮጵያ ዝተኻየደ ፈተነታት ኣይተዓወተን እዚ ጎኒ ኣኼባ ሕቡራት ሃገራት ኣብ ኒውዮርክ ዝተኻየደ ርክብ ክልቲኦም መራሕቲ ጎረባብቲ ሃገራት ነቲ እናባእሰ ክመጽእ ዝጸንሐ ምስሓብ ከህድእ ትጽቢት ይግበረሉ ንክልቲአን ሃገራት ዘሰሓብ ዘሎ ዋንነት ማያዊ ክፋል ህንዳዊ ውቅያኖስ ንምፍትሑ መንግስቲ ሶማል ነቲ ጉዳይ ኣብ ኔዘርላንድስ ከተማ ሄግ ናብ ዝርከብ ኣህጉራዊ ቤት ፍርዲ ከሰጋግሮን ከሎ መንግስቲ ኬንያ ብሕብረት ኣፍሪቃ ከሽምገል እዩ ዝደሊ الحوتي نايمن مروخات كوينات زركبهم أستا 300 أسرات ناتسا كم زلاقا غافليتو اتهم أسرات بسوني 3 مسكرم استفتحو أكال نايتي أب كل 10 شمونتن أب شودن كتما ستوكول مستبتح السممع نزل لو مرأيا سنة إدليت نمقلات مخانو حلفي كوميتي أسرات حوتي عبد القادر المرتضى قليتو حوتي أب زحلف معلتات أب زكايدو متكعتي لعلي حاد الشح زبتحو التهدرا سعود عرب كم زمارخن بمحرة كفان ومخانون كقلت صنيحيو 4 كلتن كابتوم تفتيحهم زلو أسرات كابتي سعود عرب أبزي فلما ورحي أبلع لبيت مأسرت الزكايدو تدبداب نفرتي بهوت زدحان يوم أب تدبداب مروخات كوينا زركبوهم 150 أسرات كم زتقتلو أيرسعن زي خبركم سمعتنا زين أبزي فتسمنا لنا كتسيلو علم كم يعلو كسعبيو مكتالكم دقيمنا نعدم راديو إرنا راديو إرنا كاب كتما باريس محلالة بإرتوان غازت إنياتا زدالو نتس راديو داغماي سلامتنا تقبلوا سخبركم سمعتنا قاتلو زغرب مدبنا بسناي زر اتولد زدالو مدب علم كما يالو يكخون سناي مكتال راديو إرنا ناتسا دمسي إرتراويان لعلنا تعدو أبز حج أوان علمنا حدش زعينتو من قصقاس كترئي جميرالا أبز من قصقاس زاتو كترون بشحات سر أسابات نابقج اتزلو بوتا كوحزو يرأيو من لهم كا كبيد نگر جيركا يوسدالو إذا ما أبز من قصقاس زلو سبات
ንምንታይ ኣብ ዝምንቅስቓስ ኣትዮም ኣለዉ ዝብል ሕቶ ኣብ ዝለዓለሉ ዘሎ ግዜ ወይ ዝተፈለየ ተመክሮ ከጥሪ ደልዮም እዮም ወይ ከዓ ንሓደ ዕላማ ክቃለሱ ይብህጉለዉ ዝብል መልስታት እዩ ዝርከብ ዘሎ ስግኣቱ እምበር ውዱእ መልስታቱ ስለ ዘይተረኽበ ከዓ ኣብ ኣሜሪካን ካልኦት ሃገራትን ዘለዉ ናይ ጸጥታ ሓይልታት ፍልይ ብዝበለ መንገዲ ክርእይዎ ጀሚሮም ኣለዉ እዚ ሓድሽ ናብ ተጸብኦታት ገጹ ዘብል መልክዕ ዝሓዘ ምንቅስቓስ ናይ ጅሃድ ወይ ከዓ ምስ ኣይሲስ ክጽምበር ዝደሊ ጉጅለ ምንቅስቓስ ኣይኮነን እዚ ጉጅለ እዚ ኣብ ፖለቲካ ኣዝዩ ወሰን ዝኸደ ኣረኣያ ዝሓዘ ወይ ከዓ ጸብለልታ ጻዕዳ ሕብሪ ዘጉልሕ ምንቅስቓስ እዩ እዚ ጉጅለ እዚ ከዓ ሎሚ ናብ ዩክሬን ገጹ ዋሕስታቱ በሽሓት ዝዛይድ ዘሎ ነቲ ጉዳይ ኣድቂቖም ዝርእዩ ዘለዉ ተዓዘብቲ ብዝሕዚ ምንቅስቓስ እዚ ምስቲ ናብ ሶርያ ዝግበር ዝነበረ ናይ ጥሩፋት ወገናት ዋሕዚ ከም ዝመሳሰል ይገልጹ ኣብ ዝቐረባ እዋን ጥራይ እኳ ኣሜሪካውያን ዝርከብዎም ጸዓዱ ናይ 50 ሃገራት ብልዕሊ 17,000 ቁፅሪ ናብ ዩክሬን ኣትዮም እዮም እዞም ጸዓዱ ምስ መንግስቲ ዩክሬንን ምስ ደገፍቲ ሓይልታት ሩስያን ክስለፉ እዮም ከምኡ ዝገብሩ ዘለዉ ካብ ሩስያ ዝኣተዉ 15,000 ዝኾኑ ካልኦት መብዛሕትኦም ናብ ሃገሮም ተመሊሶም እኳ እንትኾኑ ምስኣቶም ዝኣተዉ ገና 2,000 ዝኾኑ ገና ኣብ ዩክሬን ኣለዉ ብዘይክኦም ካብ ጀርመን ጆርጅያ ሰርቢያ ቤላሩስን ካልኦት ሃገራት ኤውሮጳን ዝመፁ በማይ ዝቝፀሩ ጸዓዱ ይርከብዎም በዚ ከዓ ከምቲ ናብ ኣይሲስ ዝስለፉ ካብ ብዙሓት ኣስላም ሃገራት ዝመፁ ዝነበሩ ሰባት ጌርካ ክመሳሰል ክኢሉሎ ኣብ 2015 ኣብ ማእከላይ ምብራቕን ሰሜን ኣፍሪቃን ብጠቕላላ ካብ 50 ሃገራት ዝመፁ ተሰለፍቲ ናብ ኣይሲስ ከም ዝኣተዉ መዛግብቲ የረድኡ ናይ ጸዓዱ ልዕልና ዘርኢ ምንቅስቓስ ልክዕ ከም ምንቅስቓስ ጅሃድ ዓለማዊ መርበባቱ የግፍሕ ምህላው ከዓ ንዓለም ካልእ ሓድሽ ዘይጸንሐ ፈተና ይግትረላ ኣሎ ንናዚ ጀርመን ዘበራትዕ መልክዓቱ ከዓ እቲ ኣውራስ ክፍታ ፈጢሩ ዘሎ እዩ ሩስያ ነዚ ምዕባለ እዚ ትጥቀመሉ ከም ዘላ ከዓ ይንገር ሩስያን ናይ ምዕራብ ዓለም ክትበታትኖ እንተኾይና ከምዚ ዓይነቱ ስልቲ ክትጥቀም ብዙሕ ዝገርም ከም ዘይኮነ ከዓ ክኢላታት ይገልጹ ኣለዉ ስለዚ ከኣዩ ደገፍ ናይ ሓንቲ ሓያል ዝዓለም ዝኾነት ሩስያ ክረክብ ዝኽእል ምንቅስቓስ ልዕልና ጸዓዱ ከም ዓብዪ ፈተና ዝረአ ዘሎ سعود عرب ኣብዚ ቅንያት እዚ ካብ ዝተሰምዑ ምዕባለታት ዓለም ልዑል ስዑድ ዓረብ መሐመድ ቢን ሳልማን ንሞት ጋዜጠኛ እቲ ሃገር ዝኾነ ጀማል ካሾቂ ሙሉእ ሓላፍነት ከም ዝወሰደሉ ምስራብ እዩ ነይሩ እንተኾነ ነቲ ሞት ሙሉእ ሓላፍነት ንወስደሉ ኢሉ ከብቅዕ ነቲ ቅትለት ንሱ ባዕሉ ከም ዝኣዘዞ ሓላፍነት ክወስድ ኣይከኣለን እቲ ልዑል ምስ ሓንቲ ናይ ኣሜሪካ ቴሌቭዥን ኣብ ዝገበሮ ቃለ መጠይቕ ዘስገድግድ ገበኒው ተፈጺሙ ኣብ ልዕሊ ጀማል ካሾቂ እቲ ቅትለት ብሰራሕተኛታት መንግስቲ ስዑድ ዓረብ ስለ ዝተፈጸመ ከዓ ኣነ ከም መራሒ ስዑድ ዓረብ ሙሉእ ሓላፍነት ወስደሉ ኢሉ ጋዜጠኛ ጀማል ካሾቂ ናብ ቤት ጽሕፈት ስዑድ ዓረብ ኣብ ቱርኪ ኢስታንቡል ብክልተ ጥቅምቲ ናይ 2018 ይኣትዩ እቲ ንብዙሓት ስንክሳር ዝኾኖም ከዓ እዚ ሰብ እዚ ናብቲ ቤት ጽሕፈት ኣተወ እምበር በዚኣ ወፂኡ ክበሃል ኣይከኣለን ካብቲ ህንፃ ከም ዝወፀ ዘርኢ ዝኾነ ይኹን ጭብጢ ተረኸበን سعود عرب مسكتلت جمال كاشقي بزتأساسر ن11 ሰባት ከሲሳ መንግስቲ ስዑድ ዓረብ መንገዲ መራሒኣ ልዑል መሐመድ ቢን ሳልማን ኣቢላ ነዚ ናይ ሕጂ መግለፂ ዝሃበት እቲ ሃገር ማዕጾኣ ንናይ ወፃኢ በጻሕቲ ክትከፍት ምዃና ምስ ገለጸት ኣብ ዝነበረ 2 መዓልታት እዩ ኣብዚ ሕጂ እዋን መንግስቲ ስዑድ ዓረብ ን49 ዝኾና ሃገራት ዘፍቅድ ሓድሽ ናይ ቪዛ መደብ ጀሚሩሎ ካምፓኒታት ካልኦት ሃገራት ኣብ ዓውዲ ቱሪዝም ስዑድ ዓረብ ወፍርታት ክገብራውን ዓዳሚ ኩነታት ኣብ ምጥጣሕ ይዝርከብ ስዑድ ዓረብ ንዝሓለፈ ፍርቂ ዘመን ንዋሕዚ ናይ ደገ በጻሕቲ ክንድቲ ርሑት ጸኒሓ ክበሃል ዝከኣል ኣይኮነን እዚ ሕጂ ትገብሮ ዘላ ለውጥታት ከዓ ነዚ ተመክሮ እዚ ክቕይር ዝሃቀነ ይመስል ኣብዚ ዝሓለፈ ሒደት ግዜያት እውን ንነገራት ኣጽባቢላ ክትከይድ ጽንሐት ሃገረ ንግስነት ኣብ ገለገለ ሸነኻት ገለገለ ሓርነታት ኣፕካጊሰያ ደቂ ተባዕትዮን ኣንስትዮን ኣብ ህዝባዊ ቦታታት ነንበይኖም ይኹኑ ዝብል ዝነበረ ሕጊ ሎሚ ተቐይሩሎ ደቂ ኣንስትዮ እውን ካብ እግረን ክሳብ ርእሰን
ብጸሊም መሸፈኒ ክቕወላ ደጊሙ ኣየድልየንን ዘሎ እንተኾነ እዚ ለውጥታት እዚ መጺኡ ክንሱ ብመሰረት ሓላፊ ቱሪዝም ኣሕመድ ኣልካቲብ ኣልኮላዊ መስተ ኣብቲ ሃገር ሕጂ እውን ኩልኩል ኮይኑ ክቕጽል ንሱ ምስ ሮይተርስ ኣብ ዘካየዱ ቃለ መሕትት በጻሕቲ መስተ እንተሰኣኑ ካልእ ክፈትዎ ዝኽእሉ ነገራት ክንቀርበሎም ኢና ክብል መሊሱ ክሳብ ሕጂ ናብ ስዑዲ ዓረብ ዝኣትዉ ናይ ደገ ዜጋታት መብዛሕትኦም ሰዋኒንን ኣብቲ ሃገር እናሰርሑ ምስ ስድራ ቤታቶም ዝነብሩን እዮም መንግስቲ ስዑዲ ዓረብ ናብ ሜካን መዲናን ክበጽሑ ንዝደልዩ ኣመንቲ ሃይማኖት ምስልምና ፍልይ ዝበለ ቪዛ ኣዳሊሎም ከም ዘለውን ይፍለጥ እዘን ክልተ ከተማታት ብእምነት እስልምና ቅዱሳት ከተማታት እየን ስዑዲ ዓረብ ንኽትዓብን ኣብ ዓወት ክትበጽሕን ተበግሶታት ትወስዳላ እዚ መደባት እዚ ብዝተሓለኖን ዝተወጠኖን መንገዲ ናብ ሸጡኡ ክበጽሕ ግን እቲ ሃገር ካብ ናይ ነዊሕ ግዜ ጸላኢታ ኢራን ዝመጻ ስግኣት ክእለየላ ከም ዘለዎ ጌራ ከም ተኣምን እዩ ዝፍለጥ ኣብ ዝሓለፈ ወርሒ ኣብ መደብራት ነዳዲ ስዑዲ ዓረብ ዘጋጠመ መጥቃዕቲ ኢራን ኣልው ኢላትሉ እኳ እንተኾነት እቲ ክሲ ናብኣ የቢሉ ሓላፊ ቱሪዝም ስዑዲ ዓረብ ኣሕመድ ካቲብ ዘጋጠመና መጥቃዕቲ ንመደባትና ዝኸልፍ ኣይኮነን ሃገርና ከዓ ኣመና ውሕስቲ ሃገር እያ ክብል ገሊጹ ኣብዚ ክሕተት ዘለዎ ወሳኒ ሕቶ ግን ኣሎ ስዑድ ዓረብሲ በጻሒት በሃገት ንምንታይ ግን ሓደ በጻሒ ናብ ስዑድ ዓረብ ምኻድ ዘድልዮ ተባሂሉ ምስተሓተተ ከዓ ብዙሓት በጻሕቲ መጺኦም ክድስስዎን ክምኮሩሉን ዝኽእሉ ኣዝዩ ዓብ ባህልሎና ኢሉ ኣሕመድ ካቲብ መንግስቲ ስዑዲ ዓረብ ኣብ ዓውዲ ቱሪዝም አንቂዱ ከም ዘሎ ዘርኢ ካልእ ነጥብታት እውን ኣሎ እታ ሃገር ክሳብ 2030 ናብ ዘሎ ግዜ ኣብ ዓመት ክሳብ 100 ሚልዮን በጻሕቲ ክመጽዋ መዲባላ ልዕሊ 1 ሚልዮን ናይ ቱሪዝም ዕዮታት ከተዳልውን ሓሲባላ ብኡቢላ ነቶም ክሳብ ሕጂ ስራሕ ዘይብሎም ዜጋታታ ናይ ስራሕ ዕድል ክትፈጥረሎም እውን ካልእ ተወሳኺ ዕላማ እዩ ሎሚ መጠን ሸቕለት ኣልቦነት ስዑዲ ዓረብ ልዕሊ 12 ሚእታዊት ከም ዘሎ ከዓ ይፍለጥ እዚ ናይ ለንቅነ ምዕባለታት ስዑዲ ዓረብ እዩ እስካ ንሕና ከዓ ንዕኡ ምኽንያት ጌርና ነቲ ኣብ ጀማል ካሾቂ ዝነበረ ኩነታት ዝርኢ ነጥብታት ንድሕሪት ምልሲልና ክንርኢ ኣብ ዓለምና ብውሕዱ ብልሳና ዲሞክራሲ ኣብ ኩሉ ክዝርጋሕ ኣለዋ ትብል ሃገር እንተላ ኣሜሪካ ተቐዳሚት እያ ንሳ ሓደ ሰብ ፈለማ ፍጡር ናይ ምዃን መሰሉ ክሕሎ ሓርነት ክረክብ ኣብ መወዳእታ ከዓ ክሕጎስ መሰሉ እዩ ኣብ ዝብል መሰረታዊ ሊበራላዊ ሓሳባት ዝቖምኩ ሃገር እየ ስለ ትብል ከዓ ኩሉ ዓወታተይን ደረጃይን ኣብ ዓለም ካብዚ ነጥቢ እዚ ዝብገስ እዩ ባህሊት እያ እዛ ሃገር እዚኣ ግን ስግንጢርነታት ኣይተሰኣናን ኣብ ብዙሕ መዳያት ፖለቲካ ሓደ ካብኡ ኣብቲ ኣሜሪካ ሃገራዊ ረብሓታታ ይከበር ዳ እምበር እንታይ ካልእ ዝግድስ ኣሎ ዝብል ፍልስፍናኣ ንስዑድ ዓረብ ኣብ ክሲ መልእኽቲ ኣትያ ከተትክኽ ዳርጋ ጠሪሻ ኣይትርአን ጋዜጠኛ ስዑድ ዓረብ ጀማል ካሾቂ ምኽንያት ዝገበረ ብዙሕ ነጥብታት ኣሎ እስከ ዝያዳ ኣብ ውልቃዊ ኩነት ጀማል ካሾቂ ዘተኮረ ካልእ ሓሳባት ክንርኢ ሓንቲ ግብፃዊት ሰበይቲ ኣብ ሕቡራት መንግስታት ኣሜሪካ ኣብ ሓደ ሃይማኖታዊ ጽምብል ምስ ጀማል ካሾቂ ኣዋርሕ ቅድሚ ሞቱ ተመርዓቶ ከም ዝነበረት ገሊጻ ጀማል ኣብ ቱርኪ ካልእ ሰበይቲ ክምርዖ ወረቓቕቱ እናጸፈፈ ከሎ እዩ ኣብ ቆንስል ስዑዲ ዓረብ ተቐቲሉ ንሱ ነታ ኣብ ቱርኪ ዝተሓጽያ ሰብን ስድራ ቤታን ብዛዕባ ሕሉፍ መርዑኡ ሓቢኢሎም ምንባሩ ካብቲ ንጉዳያቱ ዝሓላለኸ ካልእ ፍጻሜታት ሓደ ምዃኑ ይንገር እታ ግብፃዊት ሰበይቱ ኣብ ሓደ ቃለ መጠይቕ ኣነ ከም ሓንቲ ኣማኒት ሙሉእ መሰልን ኣፍልጦን ክረክብ ኣሎኒ ነዚ ከኣየ ነቲ ሓቂ ዝነግር ዘለኹ ኢላ ንድሕነታ ብምስጋእ ግን ብቐዳመይቲ ፊደል ናይ ቀዳማይ ሽማን ብሽም ኣባሓጓኣን ጥራይ ክትጥቀስ ከም እትደሊ ሓቢራ ብመሰረት ንሳ ዝሃበቶ ሓበሬታ ኤች ኣትር ከም ዝኾነ ስማ ዝተፈልጠታ ግብፃዊት ንዋሽንተን ፖስት ናይቲ ኣብ ወርሒ ሰነ ተኻይዱ ዝበለቶ መርዕኦም ኣሳእል ሂባ ሓደ ካልእ ሽሙ ክነግር ዘይደለየ ናይ ቀረባ ዓርኪ ጀማል ካሾቂ እውን እቲ እታ መርዓ ዝሃበቶ ምስክርነት ሓቅነት ከም ዘለዎ ገሊጹ ስድራ ቤት ጀማል ግን ኣብዚ ጉዳይ እዚ ርእቶ ካብ ምሃብ ተቆጢቦም እዮም
ቱርካዊት ሕፂቲ ጀማል ብዛዕባ እዚ ጉዳይ እዚ ትፈልጦ ነገር ከም ዘይብላ ሓቢራ ጀማል ብዛዕባ እዚ ፈጺሙ ነጊሩን ይፈልጥን ንሳ እንታይ ትደልላ እውን ኣይተረድኣንን ኣነ እዚ ነገር እዚ ንሽም ጀማል ካሹቕ ንምሳይ ዝግበር ዘሎ እከይ ስራሕ ኮይኑ ጥራዩ ዝረኣየኒ ሕጋዊት ሰበይቱ ነይራ እንተትኸውን ከዓ ካብቲ መንግስቲ ስዑድ ዓረብ ንቤተሰቡ ዝህቦ ካሕሳ ገለ ይግባኣኒ ምበለት ክትብል ትገልጽ ግብፃዊት ኤች ኣድር ግን ኣሳእልን ካልእ ናይ መርዓ ጭብጣትን ንስዑድ ዓረብን ቱርክን ከም ዘቕረበት እያ ትገልጽ ገለ ካብቲ ንሳ ዘቕረበቶ ኣሳእል እውን ትዊተር ተዘርጊሑ ቀሪቡዮ ጀማል ካሹቂ ኣንጻር መንግስቲ ስዑድ ዓረብ ክጽሕፍ ዝጸንሐ ጋዜጠኛ ተባሂሉ እዩ በታ ሃገር ብሕማቕ ዓይኒ ክጥመት ጸኒሑ ሰበስልጣን ስዑድ ዓረብ ካብ ሞት ጀማል ካሹቂ ሓራ ንምዃን ካብ ቤት ጽሕፈት ቆንስል ስዑድ ዓረብ ኣብ ቱርኪ ጀማል ብሰላም ይወፅኡ ባህልትዮም ጓል 50 ዓመት ግብፃዊት ኣትራ ምስ ጀማል ቅድሚ 10 ዓመት ኣቢላ ከም ዝተፋለጠቶ ፍቕራዊ ህይወቶም ዝያዳ ከም ዝዓበየን ንኹነታቱ ጽቡቕ ተገንዚባ መንግስቲ ስዑድ ዓረብ ኣብ ልዕሊ ስጉምቲ ክወስድ ስለ ዝኽእል ክጥንቀቕ ትነግሮ ምንባራን ንሱ ግን በንጻሩ ኣብ ከመይ ዝበለ ሓደጋ ኣትዩ ከም ዝነበረ ዘይተገንዘበ ምንባሩ ትሕብር ክቐትልዎ ከም ዝኽእሉ ፈጺሙ ሓሲብዎ ይፈልጥን ሒዞም ክወስድዎን ክገርፍዎን ከም ዝኽእሉ እምበር ክሳብ መቕታል ዝኸዱ ይመስሎ ይነበረን እናበለት ንቓል ትዕዝብታታ ትነግር ዝኸበርኩም ሰማዕትና ንሎሚ ተዳልዩ ዝነበረ መደብ ዓለም ከመይ ኣሎ ኣብዚ ይዛዘም ዝመጽእ ሰሙን ብኻልእ ትሕዝቶ ክሳብ ንረኸብ ሰላም እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ ንምዝኻሩ ቀንዲ ነጥባት ዜና ከስማዕኩም ኣብ ጎንደር ከባቢ ጭልጋብ ሳልስተ ዚ ኣብ ዝተኻየደ ናይ ብሔር ግጭት ብውሕዱ 20 ሰባት ከም ዝተቐትሉ ወኪል ሬድዮ ኤረና ካብቲ ቦታ ንዝርከቡ ናይ ዓይኒ መሰኻክር ብምውካስ ኣረጋጊጹ እቲ ግጭት ኣብ መንጎ ዕጡቓት ቅማንትን ፍሉይ ሓይሊ ክልል ኣምሓራን ከም ዝተኻየደ ዘመልከቱ ካልኦት ምንጭታት ብወገኖም ኣብ ጎንደር ከባቢ ኣዘዞ ከቢድ ውጥረት ሰፊኑ ከም ዘሎ ኣመልኪቶም ፕረዚደንታት ኬንያን ሶማልን ንክልቲአን ሃገራት ኣብ ዘሰሓብ ዘሎ ጉዳያት ተመያይጦም እቶም መራሕቲ ጎኒ ጎንቲ ኣብ ኒውዮርክ ዝተኻየደ መበል 74 ሓፈሻዊ ጉባኤ ሕቡራት ሃገራት ኣብ ዘካየዱ ርክብ ንክልቲአን ሃገራት ኣተፋፊኑ ዝርከብ ጉዳያት ብዘተን ዲፕሎማስን ክፍታሕ ኣብ ዝብል ከም እተዘራረቡ ዲፕሎማሰኛታት ኣረጋጊጾም አልሑቲ ናይ የመን ምሩኻት ኩናት ዝርከብዎም ኣስታት 300 እሱራት ናጻ ከም ዝለቐቐ ኣፍሊጡ ሑቲ ኣብ ዝሓለፈ መዓልታት ኣብ ዘካየዶ መጥቃዕቲ ልዕሊ 1,000 ዝበጽሑ ወተሃደራት ስዑድ ዓረብ ከም ዝማረኸን ብምሕረት ከፋንዎም ምዃኑን ክገልጽ ጸኒሑ እዩ እዚ ድምፂ ሬድዮ ኤረና እዩ ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና ዝኸበረን ዝዓዘዘን ሰላምታና ተቐበሉ ፍትዋት ተኸተልቲ መደብና ከመይ ቀኒኹም እዚ ትወትር ረብዑ ዝቐርበልኩም መደብኩም መደብ ተጥዕሙ እዩ ንሎሙን ከምቲ ልሙድ ንዓኹም መዘናግዕን ምህርን ዝመልአየ ትሕዝቶ ኣዳሊና ኣብ መደብ ሰዓትና ተረኺብና ኣለና ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ ሰናይ ምክትታል ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ሓይሊ ጽሑፍ ቃል ብዳንኤል ሰመረ ተስፋይ እቶም ኣብ ዘመነ ኣኪላስን ሄክቶርን ኦዲሴይን ዝነበሩ ሰባት ንትብዓትን ጥበባትን ጀጋኖኦም ብምድናቕ እንቋዕ ኣብ ዘመነ ዞም ጀጋኑ እዚኣቶም ነበርና ቢሎም ከም ዝኸርዑን ንዕድሎም ከም ዘመስግኑን ይጽሕፍ ሆመር እቲ ጀጋኑ ዘስተንፍስዎ ኣየር ስለ ዘስተንፈሱ እቲ ጀጋኑ ዝረገጽዎ መሬት ስለ ዝረገጹ ኣካል ናይቲ ጅግንነት ጀጋንኦም ከም ዝኾኑ ኮይኑ ይስምዖም ጅግንነት ኣዝዩ ተላጋቢ ስምዒት እዩ ንራእይን ሞራልን ሓደ ህዝቢ ዘለዓዕልን ዘልዕልን ኣብ እዋን ሽግራቱ ኸዓ ክምክትን ክጸንዕን
كعوتن زخل برتع منجي منفسه وحيليو أنا ون نابت زمنتي كم دلاي ملالسي نساتهم زستنفس هو أير يستنفس نساتهم ستيو وين ستي نساتهم زبلعو أمبرو بزيا أبلع أب نفسه من تاريخهم من قدلاتهم من تكباراتهم من كم دلاي أتنوتسن بتاريخاتهم دماء انزاز أعرف هنا نعلل نقلد نسحق بزعبها جننتهم بسح سلزاربون زقانون كأ إن حنسابون نتحرارق ناب تاريخ تسريح ميمو بزيكا متراخ دا كال انت يالوان بلا دما قلت إفتا عاز أفي كفيته عينتي انقول حيته للسمعهم بسح يفتوني نهاي لبي أدنا جيقنايه جيقانو خان السمع من نزد نقومن محرفتو أزقدلات جيقانو دما يردعني اتخاب كلهم زدنقصني أكيلاسيو نسو تزعب هيجيقنا خاب كلهم نسو أتياب كورنكريت أقرو تهاريمون تزيكوينو زي موت جيقنا أديو يأي متى نبوغ كيموتا أبروبا زل ألماو هيوت حسيباتو نقر سبيتخا بأقريان تلتيلا نبتروباس لزت لغتو كل التخر خرئيو كابتو ماي هيوت هيتعامان نأكلاس عم السلا برتعون كي إلان تواقع أخا نخرم كريتو فليخ وقع زخلاي نبران أكلاس كا أما عليها زين بورون كنتات آتيو قتله تعوته قتله تعوته قتله تعوته بزح دم أفسيسو كل انتنقو بدم تلقيو أبقى دمت أحالا أتامو دماء أبيتو تتسأل لخا أزي أبوزحات حربنياوي جاقانو زورد صحفت أيو أتزفاس سدام بزيكا سعبينا يكونتن نمترشتي أخا باريس كم مرقما ديوهاد حانو إذا غلعكو يبل نباريس ملكيتو بغيلة تجميتها زرخبتني زمسلا أنا قن فليت ملاي يبلني كابتم كالوت فانتيو أنا هنا أمنو جيقنا بخلق جيقنا يقتل مبار نفسي قتلن نيكترون بزح زدنقو جيقنا تواقعي رتعوي فتحاوي فتاو سدرا بيتون هزبوني نبيرو اتسبعي أنصار سبعي مس أكيلاس نكقاتم نأكلاس كسعرو خمزي كأهلن كم زموتن يفلت نبيرو كابتا صواء جنا هدمن أكلاس بعلو تزبرتعي تقراني من باروي مسكرالو ات أنا خب سلستي زد نقاقن أوليسي رومانتيكاويو جهرا زيفتو جيغنا عقوس أمهن مهازي كاب كل دما دفار وطعم جياشيز نبره أكالن منفسن زمعراره بخلو زتفتوه حق أنيا نقوسي نبيرو مهازي نايت الشعو ناب حنقولنا نقوانقوانان مساعته زي وزيه فرس تريايو زم سلسة عينت جيغانو جنا لومون أبزخون خوينات يركبو بار أبتو خوينات تريا كم زي وعالكو تفلتيهم نت خوينات كم دليتي كم زوع للون كم زحضرلون كأبي لكم نبزد الخو اوان بوتان زملالس مكينا لوني مصحفتي نود سب نبزد لنا يغزين بوتان زملالسو مكيناتات بزيكا مصحفتي غناي تسرحون صحف قالات كاب كنكتاتلو زيكا النويح نويح اوانات حزام نأت حسبانان سلطانينان أزيل كاخ قمت زيكال مستنكرات فتيرهم اليوم مصحفتي بطعميا قرمت نقرات يوم شحقرات استحنزت أمور رقاقتي بحنت قلحتا دما أبو أمروناي من البات كرمشح عمتات زموت سبيعتو كاب كرمشح عمت حد دراسي بغطتا بنوصر بهدئات نابوشتي حنقولنا أتيو الزعرب صحفت أتن زي فالتو أبستفل عليه زين بوتان زنابورن سبات حدهم زأساسر اتزعبي مهزودك سابيو صحفت نموقوح زين بوتان سبر مسارحيو دك سبات شحرت مخانا
ካብ ዘረጋግጹ ጭብትታት እቲ ቀዳማይ መጽሓፍ ምምሃዝና እዩ። ጽሕፈት እቲ ዝዓበየ ሽሕር ደቂ ሰባት እዩ። ኣብ ሮኬት ተሰቒለ ናብ ወርሒ ኣይተወንጨፍኩን፣ ናብ ዓሚቕ ባሕሪ ጥሒለ ምስ ዓሳታት ባሕሪ ሓንበስኩን፣ ወይ እውን ክሳብ መሬት ትወግሕ ምስ ፔኔሎፔ ኣይሳዕሳዕኩን። እንተኾነ ብዘንብቦም ቃላት ኣቢለ እዚኣቶም ኩሎም ብልክዕ እንታይ ከም ዝጥዕሙ ክምኰር ከም ዝኽእል ኣረጋጊጸልኩም። እቲ ዘንብብ 1000 ህይወታት ይነበር፣ እቲ ዘየንብብ ግን ሓንቲ ህይወት ጥራዩ ዝነበር። ንሳ ብንሳ እኳ ከይተረዳእቶ መጻሕፍቲ ካብ ነፍስና ወፂና ናብ ካልኦት ነፍሳት ንኽንኣቱ የኽእሉና። እዚ ድማ ንገዛእ ነፍስና ብዝበለጸን ብዝዓምቖን ክንርዳእን ክንፈልጣን ይገብረና። እዚ ድማ ናብ ብሉጻት ሰባት ይመርሓና። እንተኾነ እቶም ዝበዝሑ ካብ ሰባት ንነፍሶም ናብ ዝተኣምራታዊ ኣእምሮኣዊ መገሻዚ ካብ ምእታዊ እግድዋ። መጻሕፍቲ የንብቡን፣ እዚኣቶም ሕቡሳት ነፍሳት እያቶም። ሕዚ ድማ ቁጽሮም እናበዝሐ ይኸይድ ኣሎ። ኣሜሪካዊ ትካል ኮመን ሰንስ ሜድያ ኣብ መጋቢት 2014 ኣብ ዝገበሮ መጽናዕቲ ብ1984 ዓ ም 800 ካብ ደቂ 13 ዓመት 900 ካብ ደቂ 17 ዓመት ኣብ እዋን ዕረፍቶም መጻሕፍቲ ተንኪፎም ከም ዘይፈልጡ ይረጋገጽ። ብ2014 ቁጽሮም ብ3 ዕጽፊ ኸዕቢቱ። ከምኡውን እቶም ካብ ደቂ 2 ክሳብ ደቂ 7 ዓመት ንዝኾኑ ደቆም መጻሕፍቲ ዘንብቡ ወለዲ ኣብ 1999 ብ45 ደቓይቕ ኣብ 2013 ብ30 ደቓይቕ ኣጕዲሎም። ከም ናይዚ ስንኩፍና ምኽንያት ከኣ ቴክኖሎጂ፣ ምዕባለ ኮምፒዩተር፣ ቴሌቪዝዮን ይጥቀስ። እዚ ኸኣ ካብ ብዙሓት ሕቶታት ነዞም ስዕብዋ እዝዮም ኣገዳሲ ሕቶታት የልዕል። ሓንጎልና ካብ ሒደት መጻሕፍቲ ምንባብ ወይ እውን ፈጺምካ ዘይምንባብ ይህሰዶ እናጐደምናዶ ንኸይድ ንነፍስና ናብ ውሽጢ ካልእ ሰብ ክነእትዋን ነቲ ሰብ ክንርድዖን እናጸገምና ክኸይድ ድዩ? ናይ ምፍጣርን ምስትብሃልን ክእለትና እናጐደለ ክኸይድ ድዩ? መፈለምታዊ መጽናዕትታት ነዞም ሕቶታት እዚኣቶም ብኣዎንታ ይምልሶም። መጻሕፍቲ ንቋንቋ የማዕብሉ። ተረተ ኣፍ ብጽሑፍ ኣብ ዝተተካሉ እዋን ሰቁራጦስ ተመሳሰልቲ ሕቶታት ኣልዒሉ ነቢሩ። ንሰቁራጦስ ካብቲ ምዉት ስምዒተ ኣልቦ ሓተታ ጽሑፍ፣ ቃላት ኣፍ፣ ቃላት ዘረባ ኣብ ምድላይ ሓቂ እቲ ዝጸበቐን ዝተግህን ዝያዳ ህይወታውን ኣድማዕን ነበረ። ንሓደ ጽሑፍ እንክተንበብ ዝተዛረብካ መስለካ እንተ ሓቲትካዮ ነታ ዝተጻሕፈት ሓንቲ መልሲ ጥራዩ ዝምልሰልካ ቢሉ ድማ የንጸርጽር ነበረ። ሕጂ ግን ንባብ ንዒንቲ ኣብ ልዕሊ ዝሞቱ ቃላት ምውራሕራሕ ጥራሕ ከም ዘይምዃኑ ንፈልጥ። እነንብቦም ቃላት ንሓንጎልና የቕስቅስዎ፣ ንሓሳባትና የህብትምዎ፣ ንሓሳባት ናይ ምግላጽ ክእለትና የልዕልዎ። ኣብ መዓልታዊ ሕይወትና ኸዓ ከምቲ ጽሑፍ ዝዛረቦ ኣይንዛረብን። እዚ ግን ሓንቲ ጉድኣት እኳ ኣይፈጥረልናን። ብኣንጻሩ ካብ ጽሑፋዊ ዘረባ ናብ ዘረባዊ ዘረባ ኣብ ንቀያየረሉ እዋን ምርዳኣዊ ኮግኒቲቭ ተዓጻጻፍነትና ይምዕብል። ጽሑፍ ንሲንቴቲካውን ሰማንቲካውን ሞርፎሎጂካውን ፕራግማቲካውን ሸነኻት ምምዕባል ቋንቋ የህብትም። ጽሑፍ ካብ ዘረባ ከም ዝፍለ ሰቁራጦስ ኣይተጋገየን። እቲ ዝዓበየ ፍርሓቱ ሰቁራጦስ እቶም ናብ ድላይካ ሒዝካዮም ትኸይድ መጻሕፍቲ ነቲ ብዙሓት ኣብ ሓደ ቦታ ተኣኪቦም ዘካይድዎ ህይወታዊ ኽትዓትን ምልውዋጥ ፍልጠትን ከይብትኑ ነበረ። ናይ ኦፍ ኮሎምቢያ ዩኒቨርሲቲ ካናዳ
መምህር ቪክቶሪያ ፓርሰል ኣብ ዘካየደቶ መጽናዕቲ ዝተነበሎምን ዘንብቡን ቆልዑት ንኹነታት መዓልቲ ልደቶም ብዝበለጸ ክገልጹ ከም ዝኽእሉ ተረጋገጽ። ነዋሕትን ተዛመድትን ሙሉእ ሓሳባት ይጥቀሙ። ቃላውን ጽሑፋውን መብርሂታት ኣብ ምርዳእ ይበልጹ። መደምደምታ ንዓለም ንኽርድእዋ ዝበለጸ መሰረት የጥርዩ። መጻሕፍቲ ክብርታት የመሓላልፉ፣ ሓደስቲ ክብርታት እውን ይፈጥሩ። ምንባብ ይሃንጽ ዝበለየ ክላሲካዊ ምስላ ሓቂ እዩ። ብምንባብ ከይተፈለጠና ብዙሕ ፍልጠታት ንቐስም። ስለ ዘንብብና ጥራሕ እቶም እነንብቦም ዛንታታት ንባዕሎም ኣብ ስእሊ ዓለምና ዓብዪ ጽልዋ የንብሩ፣ ናብ ዝበለጹ ሰባት ድማ ይሰርሑና። ኣብዚ ኣብ እዋን ኢንተርኔት ግን ዘሕዝን እዩ። ምንባብ ናብ ኣተኲረን ሸቶን ዘይብሉ ቁልጡፍን ላዕላውን ዓይናዊ ምድህሳስ ቃላት ተቐይሩ። ኣልበርት አንስታይን ደቅኻ ብልህ ክኾኑ እንተደሊኻ ጽውጽዋያት ነንብበሎም፣ ዝያዳ ብልህ ክኾኑ እንተደሊኻ ድማ ዝያዳ ጽውጽዋያት አንብበሎም ይብል። ኣብ ምንባብ ዛንታዊ መጻሕፍቲ ወላውን ሓደ ብልህ ደራሲ ዝፈጥሮም ልበ ወለዳዊ ይኹኑ ንእሽተይ ዓብን ነቶም ጠባያቲ መጽሓፍ ከም ህያው ክውናት ሰባት ኢና እንግንዘቦም። ኣብ ውሽጦም ንኣቱ ምስኣቶም ንደናገጽ፣ ንመጠረሽሲኡ ንዕኦም ንኸውን፣ ንኽብርታቶም ከኣ ንወስዶን ክብርታትና ንገብሮን። መጻሕፍቲ የብልሑ። ብ2006 ስጳኛውያን ተመራመርቲ ጆውሜ ኢካስተሎ ኣብ ዘካየድዎ መጽናዕቲ ስእላዊ ቓላት ዛንታታት ንባዕሎም ሓደ ግዙፍ ህዋሳዊ ተመክሮ ከም ዘበርክቱን ክሳብ ንህዋሳት ኣካልና ንኣብነት ናይ ምሽታትን ምስትምቓርን ምስማዕን ክእለትና ከም ዘማዕብሉ ከም ዘብልሑን የረጋግጹ። ጽሑፍ ሓሳባት ይዝርግሕ፣ ልምድን ዝካሬታትን ይዕቅብ። ንኣሽሓት ዓመታት ጽሑፍ ንሓግታት ካልኦት ማሕበራዊ ክብርታት ቀወምቲ ብምግባር ንማሕበራዊ ዝምድናታት ኣጣጥሕዩን መሪሑን እዩ። ብዘይካ ጽሑፍ ቃል ናይ ጥንቲ ይኹኑ ዘመናዊ ማሕበረሰባት ብግቡእ ኣንበ ይሰርሑን። ስነ ጽሑፍ ንኣተሓሳስባን ብኸመይ ይጸሉ። ሰባት ንስነ ጽሑፍ ከም ምቕዳሕ ንኽውንነት ከም ዘለዎ ምምሳል ጌርና ጥራሕ ክንርድኦ ንቡር ኮይኑና ኣሎ። እንተኾነ ስነ ጽሑፍ ነታ ንብርቲ ዓለምናን ንቡራት ኣተሓሳስባናን ዝዝርግን ብዛዕባ ሓደስቲ ተኽእሎታት መጻኢ ክንሓስብን ዝገብር ክእለት ኣለዎ። ሰራሕቲ ክውንነታትና ንሕና ባዕልና ሰባት ኢና። ደረስቲ ብልቢ ወለዳዊ ፈንጠዚኦም ሰባት ብተግባር ዝነብርዎ ሓዲስ ክውንነት ናይ ምፍጣር ክእለት ኣለዎም። ስለዚ ድማ እዩ ማክሲም ጎርኪ ንሓደስቲ መንእስያት ዴሳዊ ደረስቲ ኣብ ደርሶቶም ሓዲስ ደስያዊ ክውንነት ንኽፈጥሩ ዝጉስጉስን ዘልሰልጥንን ዝነበረ። እታ ኣደ ዘርእስታ መጽሓፉ ድማ ዴሳውያን ተቓለስቲ ንምፍጣር ዝዓደነት ነበረት። ካብ ዝኾነ ካልእ ፕሮፓጋንዳዊ ጽሑፍ ነቶም ዝበዝሑ ዴሳውያን ተቓለስቲ ከም ሰርሐት ከኣ ይንገረላ። ንዓይ እውን ናብ ደስነት ንኽግደስ ጐስጐሰት ናይ መጀመርያ መጽሓፍ እያ። ነዚ ተራ ስነ ጽሑፍ ኣብ ምፍጣር ገዛእ ኩንነት ብሚካኤል ማክ ይድገፍ። ኣብ መእተዊ ናይ ስነ ጽሑፍ ንኣተሓሳስባና ብኸመይ ይቕይሮ ኣብ ዝብል መጽሓፉ ሚካኤል ማክ ከምዚ ይብል፣ ስነ ጽሑፍ ምምሳል ዓለም ክውንነት ጥራሕ ኣይኮነን፣ ንዓለምና ማለት ንኹንነትናን ኣንጸባርቑን ናይ ምቕያርን ምስ ከይተፈለጡና ዝኾኑ ለውጥታት ናይ ምዋሃድን መንገድታት ናይ ምርኣይን ክእለት ኣለዎ። እቲ ፍልጠታዊ ሸነኽ ስነ ጽሑፍ ሊትሬቸር ኮግኒቲቭ ዳይሜንሽን ብዛዕባ ነፍሳትናን ማሕበረሰብናን ካልኦት ካባና ዝተገለሉ ማሕበረኮማትን እንታይን ከመይን ከም እንሓስብ ብምርኣይን ምቕያርን ንህልውን መጻእትን ብድሆታት ሰብ ክንምክት ክንክእል ይሕግዘና። ስነ ጽሑፍ ብባህርያቱ መሳሊ ስለ ዝኾነ ንሕብረተሰብን ክውንነቱን ከም ዘለዎ የቕርብ እዩ። እዚ ኸኣ ህያው ታሪኽ ላይፍ ሂስቶሪ ይበሃል። ካብ 19 ክፍለ ዘመን ጀሚሩ ግን ስነ ጽሑፍ ከም መግለጺ ኩነታ ሓንጎል
ወያት ሓሳስባ ደራሲ ማዕቢል እዩ ብፍላይ ከዓ ኣብ ኦርቶዶክሳዊ ማርክሳዊ ልምዲ ስነ ጽሑፍ ንኽውንነት ከም ዘለዎ ምቕዳሕ ጥራሕ ዘይኮነስ ኣብ ንመጻኢ ዘተኰረ ኣቅጣጫታት ከተኮር ተገቢሩ እዩ እዚ ኣምር ስነ ጽሑፍ እዚ ክምልሶም ዘለዎ ዓበይቲ ሕቶታት ግን ኣለዉ ከመይ ገቢሩ እዩ ስነ ጽሑፍ ንኽውንነት ዝቐይር ብመሰረት ኸ ልበወለዳዊ ስነ ጽሑፍ ክሓትት መልእኽታት ከመሓላለፍ ይኽእል ድዩ ስነ ጽሑፍ ንሓሳባዊ ምዝንባዕ ክውንነት ነቒፉ ንተጠቀምቲ ሞራላዊ ዋጋታት ብምድንፋዕ ንማሕበረሰባት ሓዲስ ህይወትን ሓይልን ናይ ምሃብ ክእለት ኣለዎ ሓድሓደ እዋናት እውን ማሕበራውን ሞራላውን ክብርታት ኣብ ስነ ጽሑፍ ዝበቐሉን ንሱ ዝመገበሙን እዮም ንኣብነት ሕማቕን ጽቡቕን የለውን ኣተሓሳስባና ይሰርሖም ዝበለ ልቦና ሼክስፒር ኣብ ጽሑፉ ዝፈጠረ እዩ ስለዚ ስነ ጽሑፍ ኣብ ህይወት ሓደ ሕብረተሰብ ዓቢ ጽልዋ ኣለዎ ከምቲ ቦሪስ ፓስተርናክ ዝበሎ ስነ ጽሑፍ ኣብ ንቡራት ሰባት ልዕለ ንቡር ናይ ምርካብን ብንቡር ቃላት ድማ ናይ ምግላጾምን ጥበብ እሞ ስለዚ መጻሕፍቲ ዓይነቶም ብዘየገድስ ምንባብ ከም ልምዲ ኣብ ሕብረተሰብና ክነዝቁቕ ይግባአና እንተኾነ ከምቲ ራልፍ ዋልዶ ኤመርሰን ዝበሎ ከምቲ ፈጣርያ ጸሓሕፋ ዘሎ ፈጣርያ ናብባውን ኣሎ ፈጠርቲ ኣንበብቲ ንኹን ከምቲ ማርክ ትዌይን ዝበሎ ድማ እቲ መጻሕፍቲ ዘየንበብ ካብቲ መጻሕፍቲ ኸንብብ ዘይክእል ሓንቲ እኳ ፍልሊ ስለ ዘይብሉ በጃኹም እዚ ጽሑፍ እዚ ብዝኾነ መዳዩ ናብ ዝበዝሑ ኣንበብቲ ትግርኛ ክመሓላለፍ ብደራሲኡ ዝተፈቕደ እዩ ጸሓፊ ዳንኤል ሰምረ ተስፋይ ሰነ 2016 ጀርመን ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ዝኸበርኩም ሰማዕትና ናይ ሰዓት እዚ ሓፈሻዊ ትሕዝቶና ኣብዚ ተዛዚሙሎ ፓሪስ ካብ ዝርከብ ቋሚ ስቱድዮ ሬድዮ ኤረና ምሳኻትኩም ዝጸናሕኩ ኣማንኤል ግርማየ ሰላም